ካብ 6ይቲ ሰዓት ጀሚሩ ክሳዕ 9ይቲ ሰዓት ከኣ ብዘላታ ሃገር ጸልመተት። 9ይቲ ሰዓት የሱስ ብዓብዪ ድምጺ፣ "ኤሎሄ፣ ኤሎሄ፣ ላማ ሰበቕታኒ?" ኢሉ ጨርሐ። ትርጉሙ ኸኣ፣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" እዩ። ካብቶም ኣብኡ ደው ኢሎም ዝሰምዕዎ ኸኣ ሓያሎ፣ "እንሆ ንኤልያስ ይጽውዖ ኣሎ" በሉ። የሱስ ብዓብዪ ድምጺ፣ "ኣቦይ፣ ንነፍሰይ ኣብ ኢድካ የማዕቁባ ኣለኹ" ኢሉ ጨርሐ። እዚ ምስ በለ ነፍሱ ወጸት። እንሆ መጋረጃ ቤት መቕደስ ካብ ላዕሊ ክሳዕ ታሕቱ ኣብ ክልተ ተተርተረ። ምድሪ ኣንቀጥቀጠት፣ ኣኻውሕ ድማ ተጨዱ። መቓብራት እውን ተኸፍቱ። ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ። ድሕሪ ትንሳኤኡ ካብ መቓብሮም ወጺኦም ናብታ ቅድስቲ ከተማ ኣተዉ። ንብዙሓት ከኣ ተራእዩ። እቲ ሓለቓ ሚእትን እቶም ንምሕላው የሱስ ምስኡ ዝነበሩን ከኣ ምንቅጥቃጥ ምድርን እቲ ዝኾነ ነገርን ምስ ረኣዩ፣ "እዚ ብሓቂ ወዲ ኣምላኽ ነይሩ" ኢሎም ኣዝዮም ፈርሁ። ኣንስቲ ድማ ብርሑቕ ኮይነን የማዕድዋ ነበራ። ካባታተን ከኣ ማርያም በዓልቲ መግደላን ማርያም ኣደ ያዕቆብ ንእሽቶን ዮሳን ሰሎሜ እውን ነበራ። ንሳተን ኣብ ገሊላ ከሎ ሰዓብኦን ዘገልግላኦን ብዙሓት ካልኦት ኣንስቲ እውን ምስኡ ናብ የሩሳሌም ዝደየባ እየን።